ኦሪት ዘፍጥረት ምዕራፍ 18 አብርሃም ሰለስተ አጋይሽ ከም ዝበጽሕዎ ቁጽሪ 1 ንሱ ብድሕሪ መዓልቲ ኣብ ደገቲ ድንኳን ተቐሚጡ ከሎ ድማ እግዚአብሔር ኣብ ድዋታት መምሬ ተገልጸሉ ዓይንቱ ኸኣ ቋሓበለ እንሆ ድማ ሰለስተ ሰብኣይ ኣብ ቅድሚኡ ደው ኢሎም ረኣየ ምስ ረኣዮም ድማ ካብ ኣፍ ደገቲ ድንኳን ክቕበሎም ጎየ ናብ ምድሪ ኸኣ ሰገደ በለ ድማ ጎይታይ ኣብ ቅድሚኻ ሞገስ እንተደኣ ረኺበስ ብጃኻ ንባርያኻ ኣይትሕለፈኒ ኣጋርኩም ክትሕጸቡ ሒደት ማይ ኮታ ይምጻልኩም ኣብ ትሕቲ እዛኦም ድማ ዕረፉ ብባርያኹም ኣቢልኩም ካብ እትሓልፉስ ልብኹም ክትድግፉ ቁራስ እንጌራኩም ጻልኩም ድሕርቲ እትሓልፉ በለ ከምቲ ዝበልካያኩም እግበር ድማ በልዎ አብርሃም ቀልጢፉ ናብ ሳራይ ናብ ድንኳን ኣትዩ ቀልጢፍኪ ሰለስተ መስፈር ድኹም ሓርጭ ኣምጢዕ ቀጫጩ ሰንክቲ በለ አብርሃም ድማ ናብ ኣሓኡ ጎዩ ልምሉም ጽቡቕ ብተይ ወሲዱ ነቲ ግዝኡ ሃቦ ንሱ ኸኣ ከዳሎ ተቐላጠፈ ርግኦን ጻልጣን እተዘዳሎ ብተይን ገይሩ ድማ ኣቕረበሎ ንሱ ድማ ኣብ ትሕቲ እታ ኦም ኣብ ጥቖም ደው ኢሉ ነበረ እሳቶም ከዓ በልዑ ጥሪት ሸዓተ ንሳቶም ድማ ሰበይትኻ ሳራኸ ኣበያ ኣላ በልዎ ንሱ ኸኣ ኣብ ድንኳን እንሃ በለ ሽዑ ንሱ ንዓመታ ከም ዝቕንያት እዚ ርግጽ ክምለሰካየ ሰበይትኻ ሳራ ድማ እንሃ ሽዑ ወዲ ክህልዋ እዩ በለ ሳራ ኸኣ ኣብ ኣፍ እቲ ብድሕሪኡ ዘሎ ድንኳን ከላ እዚ ሰምዐት ሕጂ ድማ አብርሃምን ሳራን ዕለቶም ዘብጽሑ ኣሪጎም ነበሩ ንሳራ ድማ እቲ ልምዲ ደቂ ኣንስትዮ ገዲፍዋ ነበረ ሳራ ኸኣ ብልባ ከምዚላ ሰሓቐት ድሕሪ እርጋነይ ዶ ፍትወት ክለዓለኒ ጎይታይ ድማ ኣሪጉ እዩ እግዚአብሔር ከዓ አብርሃም ስለምንታይ ሳራህ ኣሪገ ከለኹስ ብሓቂ ውሉድ ክወልድ እየ ኢላ ሰሓቐት እግዚአብሔር ዶ ዝጨንቆ ነገር ኣለዎ ንዓመታ ከም ዝቕንያት እዚ ብምድብ ጊዜ ክመለሰካ ሳራ ድማ ወዲ ክህልዋ እዩ በሎ ሽዑ ሳራ ሰንቢዳ ነበረት እሞ ኣይሰሓቅኩን ኢላ ኣሉ በለት ንሱ ግና ኣይፋል ስዕኪ እባዳኣ በላ አብርሃም ኣብ ክንዲ ሰዶም ከም ዝለመነ ቁጽሪ 16 እቶም ሰባት ድማ ከብኡ ተንሱ ንሰዶም ገጾም ካ ቀንዑ አብርሃም ከፋንዎም ምሳታቶም ከደ እግዚአብሔር ድማ እቲ ኣነ ዝገብሮ ካብ አብርሃም ዶ ክሓብኦ እየ አብርሃም ሲ ዓቢን ብርቱዕን ህዝቢ ክኸውን እዩ ህዝብታት ኩላ ምድሪ ድማ ብኡ ክባረኹ እዮም እግዚአብሔር ከዓ እቲ ብዛዕባ አብርሃም ተዛረቦ ከምጻሉ ንሱ ድማ ብድሕሪኡን ንቤቱን ንደቁን መገዲ እግዚአብሔር ክሕሉን ጽድቅን ፍርዱን ከዓ ክገብሩን ምእንቲ ክእዝዞም ፈለጥክዎ በለ ጥሪ 20 እግዚአብሔር ድማ ጭራሕ ምራሕ ሶዶምን ጉመራን በዝሒው እዩ እሞ ሓጢያቶም ከዓ ኣዝዩ በርቲዑ እዩ ስለዚ ከምቲ ናባይ ዝመጸ ጭራሕ ምራሕ ፈጺሞም ገይሮምዎ ወይ ዘይገበርዎ እንተኾይኖም ክፈልጥ ወሪደ ክርኢ የበለ እቶም ሰባት ድማ ካብኡ ገጾም መሊሶም ናብ ሶዶም ከዱ አብርሃም ከዓ ገና ኣብ ቅድሚ እግዚአብሔር ደው ኢሉ ነበረ አብርሃም ድማ ቀሪቡ ነቲ ጻድቅ ምስቲ ረሲዶ ክተጥፈይኻ ምናልባሽ ኣብታ ከተማ 50 ጻድቃን ይርከቡ ይኾኑ እዮም እሞ ተጥፈኦም ዶ ምእንቲ እቶም ኣብኣ ዘሎ 50 ጻድቃን ኢልካስ ነታ ቦታ ዶ ኣይትንሕፋን ጻድቅ ምስቲ ረሲ ምቕታል ከምዚ ዝበለ ነገር ምግባርሲ ካባኻ ይርሓቕ እቲ ጻድቅ ከምቲ ረሲ ክኸውንሲ ካባኻ ይርሓቕ እቲ ፈራዲ ኩላ ምድርስ ፈትሕዶ ኣየውፅን እዩ በለ እግዚአብሔር ከዓ ኣብ ሶዶም ኣብ ማእከል እታ ከተማ 50 ጻድቃን እንተ ረኸብ ኩላስ ንብዘላ እታ ቦታ ምእንቶም ኢለ ክንሕፋ የበለ አብርሃም ድማ መሊሱ እንሆ ኣነ መሬትን ሓሙሽተን ክነሰይ ምስ ጎይታይ ክዛረብ ደፈርኩ ምናልባሽ ካብቶም 50 ጻድቃን 5 ይጎድሉ ይኾኑ ብዛዕባቶም 5 ዶ ንብኸተማኣ ተጥፋ በለ ንስኻ 45 እንተ ረኸብ ኩላስ ኣየጥፋን በለ ከም በሓድሽ ድማ ምናልባሽ 40 ይርከብዋ ይኾኑ ኢሉ ተዛረቦ ምእንቲ ቶም 40 ኢለ ኣይገብሮን እየ በለ ንሱ ከዓ ጎይታይ ብምዝራበይ ደኣ ኣይትኾሪ ምናልባሽ 30 ይርከብዋ ይኾኑ በለ 30 እንተ ረኸብ ኩላስ ኣይገብሮን እየ በለ ንሱ ድማ እንሆ ምስ ጎይታይ ክዛረብ ደፈርኩ ምናልባሽ 20 ግዲ ይርከብዋ ይኾኑ በለ ምእንቲ እቶም 20 የጥፋን እየ በለ ንሱ ከዓ ጎይታይ ሓንሳ ጥራይ ክዛረብሲ ኣይትኾሪ ደኣ ምናልባሽ 10 ግዲ ይርከብዋ ይኾኑ በለ ምእንቲ እቶም 10 እውን ኣየጥፋን እየ በለ እግዚአብሔር ድማ ምስ አብርሃም ተዛሪቡ ምስ ወድአ ከደ አብርሃም ናብ ቦታው ተመልሰ